እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ምክትታል እትርከቡ ክቡራት ሰማዕትና ከመይ ትቕንዩ? መደብኩም መደብ ድምፂ ፖሊስ ኤርትራ ንሎሚ እውን ዝተፈላለዩ መደባት ኣዋዲዳ ትፍልም ኣላ። መደብና ንምፍላም መስመር ናብ ኣንባቢ ዜና ክረክብ። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ዝተዳለዉ ሰሙናዊ ሃገራውን ኣህጉራውን ዜናታት ፖሊስ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ። ተቐዳዳሚት ብሽክለታ ብሓደጋ መኪና ህይወታ ስኢና። ኣብ መንገዲ ዓዲ ቀዘዋ ማእከል ብዘጋጠመ ግጭት መኪና ምስ ብሽክለታ ኣብ ልዕሊ ሓንቲ ተቐዳዳሚት ብሽክለታ ዞባ ማእከል ሞት ከም ዘስዓበ ተሓቢሩ። እዚ ብ8 ሕዳር 2021 ሰዓት 9:30 ቅድሚ ቀትሪ ዘጋጠመ ሓደጋ 27 ዝዕድሚኡ ተኸሳሲ ተስፋይ ካልኣዩ በርሀ መኪና ቁፅሪ ሰሌዳ ER 1 A 4354 መሪሑ ካብ ድባርባ ናብ ኣስመራ እናተጓዓዘ ኣብ መንገዲ ዓዲ ቀ ክበፅሕ ካብ የማን ናብ ጸጋም መስመር ብምውፃእ ኣብ መስመር ኣስመራ ድባርባ ብብሽክለታ ልምምድ ተካይድ ንዝነበረት 21 ንዝዕድሚኣ ተቐዳዳሚት ብሽክለታ ደሴት ኪዳነ ተኸስተ ገጪ ናብ ሞት ጉድኣት ከውርደላ እንከሎ፣ ምስኣ ትጓዓዝ ንዝነበረት 19 ዝዕድሚኣ ተቐዳዳሚት ፌቨን ሃይለ ዓንደ ኸኣ ቀሊል ጉድኣት ከም ዝበጽሓ ፖሊስ ትራፊክ ዞባ ማእከል ሓቢሩ። ሓላፊ ሓደጋ ምርመራ ፖሊስ ዞባ ማእከል ቢንያም ብርሃንን መርማሪ ሓደጋ ሚካኤል በረኸትን ንጠንቂ እቲ ዘጋጠመ ሓደጋ ኣመልኪቶም፣ መራሒ መኪና መስመሩ ሓልዩን ቀስ ኢሉን ክንዲ ምጉዓዝ ምስ ሳልሰይቲ መኪና ተደሪቡ ክሓልፍ ካብ መስመሩ ወፂኡ ነቲ ሓደጋ ከም ዝፈጸሞ ረዲኦም። መዋቲት ደሴት ኣብ ውድድራት ቅድም ብሽክለታ ደቂ ኣንስትዮ ዞባ ማእከል ሓያሎ ዓወታት ዝተጓናጸፈትን ብርክት ዝበሉ ዋናጩ ዝዓተረትን መንእሰይ ኮይና፣ ኣብዚ እዋን እዚ ኣብ መሰልጠኒ ማእከል UCI ምስ ዝተፈላለያ ፕሮፌሽናል ጋንታታት ተጸንቢራ ክትቀዳደም ዝጸንሐት እያ። ንሓደ ወርሒ ናብ ሃገራ ብዕረፍቲ መጺኣ ልምምድ እናካየደት ከላ ድማ እዩ እዚ ሓደጋ ገጢምዋ። ኣብ ዝሓለፈ ወርሒ መስከረም እውን ኣብ ልዕሊ ተቐዳዳሚ ዞባ ማእከል ቤትኤል ፍጹም ብርሃን ተመሳሳሊ ሓደጋ ከም ዘጋጠመ ኣብ ዜና ፖሊስ ተቓሊሑ ምንባሩ ዝዝከር እዩ። ስሞምን ስም ሃገሮምን ከጸውዑ ዝኽእሉ ትስፉዋት ተቐዳደምቲ ብሓደጋ ክንስእኖም ዘተሓሳስብ እዩ ዝበለ ፖሊስ ትራፊክ ዞባ ማእከል፣ ተቐዳደምቲ ነቲ ዘጋጥሞም ሓደጋ ንምክልኻል ከም ሄልመት፣ ካስኮ ዝኣመሰሉ ዕጥቅታት ወድዮም ብጉጅለ ከይተኣከቡ ተጠንቂቖምን ልምምዶም ከካይዱ፣ መራሕቲ መካይን ብናህሪ ካብ ምምራሕ ተቖጢቦምን ተጠንቂቖምን ክመርሑ ከም ዝግባእ ኣተሓሳሲቡሎም። ብተወሳኺ ኣብ ዞባ ጋሽ ባርካ ከባቢ ዓሊ ግድር ሞት ዘስዓበ ሓደጋ መኪና ከም ዘጋጠመ ካብ ፖሊስ ዞባ ዝተለኣኸ ጸብጻብ ሓቢሩ። 36 ዝዕድሚኡ ተኸሳሲ ሓጂ ዑመር ኑር ብ21 ጥቅምቲ 2021 ቁፅሪ ሰሌዳ መኪና ER 3 A 3246 መሪሑ ካብ ተሰነይ ናብ ዓሊ ግደር እናተጓዓዘ እንከሎ ኣብ ከባቢ ቤት ትምህርቲ ኮኸብ ጽባሕ ዓሊ ግደር ክበጽሕ ብቕድሚኡ ብሽክለታ ዝጓዓዝ ንዝነበረ መሓመድ ስዒድ እስማዒል ገጪኡ ናይ ሞት ጉድኣት ከም ዘብጽሐ ጸብጻብ ኣፍሊጡ። ብዘይካዚ ተኸሳሲ ሓምድ መሓመድ እድሪስ ዝተባህለ ተኸሳሲ ብ9 መስከረም ከባቢ ሰዓት 7:15 ድሕሪ ቀትሪ ቁፅሪ ሰሌዳ መኪና ER 1 C 4625 መሪሑ ኣብ መስመር ኣፍዓበት እናተጓዓዘ እንከሎ መጋል ኣብ ዝተባህለ ቦታ ክበጽሕ ንኣጋር ሓሊማ ሓመድ ዓብደላ ገጪ ናይ ሞት ጉድኣት ኣውሪዱላ። ጠንቂ ናይዘን ክልተ ሓደጋታት ትራፊክ መራሕተን ኣልኮላዊ መስተ ሰትዮም መኪና ብምምርሖም ሰዓቢ ብምዃኑ ኣብቲ ጸብጻብ ተሓቢሩ። በዚ ኣጋጣሚ ፖሊስ ኤርትራ ተሽከርካሪት ኣብ እንመርሓሉ ድሕነትናን ድሕነት ምሳና ተሳፊሮም ናይ ዝጓዓዙ ክንሕሉን ሓላፍነት ተሰሚዕና ክንመርሕን ከም ዝግባእ ኣተሓሳሲቡ። ብቸክ ከታልሉ ዝጸንሑ ተቐይዶም። ብቸክ ከታልሉ ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝወዓሉ ካብ ፖሊስ ዞባታት ማእከልን ደቡብን ዝተረኽቡ ሓበሬታታት ኣረዲኦም። ሓላፊት መርመራ ገበን ቀዳማይ መደበር ፖሊስ ሽማይነስ ጸጋይ ኣብ ዝሃበቶ ሓበሬታ፣ እዛ ካብ 2018 ኣትሒዛ ንኣስታት 2 ዓመት ኣብ ምትላል ተዋፊራ ዝጸንሐት ዮርዳኖስ ዳንኤል ዝተባህለት ጥርጥርቲ ኣብ ባንክ እኹል ሕሳብ ዘይብላ ክንሳ ንግዳያት ቸክ ብምጽሓፍ ከተታልል ከም ዝኸኣለት ገሊጻ። ነዚ ዝተጠቕሰ ገበን ድሕሪ ምፍጻማ ዶብ ሃገር ብምስጋር ተሰዊራ ድሕሪ ምጽናሕ ዳግም ተመሊሳ ኣብ ገዛኣ ተሓቢኣ ኣብ ዝነበረትሉ እዋን ብ8 መስከረም 2021 ብፖሊስ ክትቅየድ ከም ዝኸኣለት ኣረዲኣ። ንሳ ወሲኻ ጥርጥርቲ ብድምር ን11 ሰባትን ትካላትን ከተታልል ከላ ብጠቕላላ ተታሊላ ዝጸሓፈቶ ገንዘብ 64,523 ናቕፋ ከም ዝበጽሕ ጠቒሳ። ብዘይካዚ ካልኦት ኣብ ተመሳሳሊ ተግባራት ምትላል ከም ዝተዋፈሩ ዝተገልጹ ሰለስተ ጥርጡራት ከም ዝተቐየዱ ካብቲ መደበር ፖሊስ ዝረኸብናዮ ሓበሬታ ገሊጹ። መሰረት እቲ ሓበሬታ ክሱሳት ኣብርሃም ተዓገስ፣ ሰለማዊ ርእሶምን ስዒድ ዓብደልቃድርን ዝተባህሉ ኮይኖም ብቐደም ተኸተል ናይ 5,000፣ 28,900ን ከምኡውን 40,000 ናቕፋ ናይ ሓሶት ቸክ ከም ዝጸሓፉ ተፈሊጡ። እዚ ከምዚ ኢሉ እንከሎ ቴድሮስ ክፍሎም ዝተባህለ ክሱስ ኣብ ሕሳቡ 1,360 ናቕፋ ጥራይ ዘለዎ ክንሱ ናይ 250,000 ናቕፋ ቸክ ቆሪጹ ብምትላሉ ኣብ ትሕቲ ቀይዲ ከም ዝኣተወ ካብ መደበር ፖሊስ ደቀምሓረ ዝረኸብናዮ ሓበሬታ ኣረዲኡ። ኣብ መወዳእታ ቀዳማይ መደበር ፖሊስ ዞባ ማእከልን መደበር ፖሊስ ደቀምሓረን ህዝብና ዘይናቱ ዘይደሊ ጭዋ ህዝቢ ምዃኑ ብምሕባር ነዞም ኣብ ዘይሕጋዊ ተግባራት ተዋፊሮም ህዝቢ ዘታልሉ ጓሓሉ ንምቅላዕ ምስ ፖሊስ ሓቢሩ ክሰርሕ ኣተሓሳሲቦም። ብምትላል ንብረት ክወስድ ዝጸንሐ ተታሒዙ። ኣብ ከተማ ተሰነይ ሰባት ኣታሊሉ ንብረት ክወስድ ዝጸንሐ ተጠርጣሪ ከም ዝተታሕዘ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ተቐማጢ ከተማ ተሰነይ ዝኾነ 18 ዓመት ዝዕድሚኡ ሻም መሓመድ ዑመር ኣብ ወርሒ መስከረም 2021 ካብ ዝተፈላለዩ ተቐማጦ ተሰነይ ዝኾኑ ነጋዶ ንብረት ክሸጠልኩም እኽእል እየ እናበለ ከም ፊኖ፣ ሽኮርን ሩዝን ዝኣመሰሉ ኣስቤዛታት ድሕሪ ምውሳድ ሸይጡ ንዝረኸቦ ኣታዊ ኣብ ውልቀ ረብሑ የውዕሎ ከም ዝነበረ መደበር ፖሊስ ተሰነይ ንድምፂ ፖሊስ ሓቢሩ። ብድምር ብልዕሊ 68,000 ናቕፋ ተኸሲሱ ከም ዘሎ ዝጠቐሰ እቲ ሓበሬታ፣ እቶም ግዳያት እውን ብዘእምን ዘረብኡን ምንቅስቓሳቱን ተታሊሎም ንብረቶም ይህብዎ ምንባሮምን ብድሕሪኡ ግና ገንዘቦምን ንብረቶምን ሒዙ ይስወር ከም ዝነበረ ንፖሊስ ኣብ ዝሃብዎ ቃል ኣረዲኦም። መደበር ፖሊስ ተሰነይ መታለልቲ ድሌቶም ንምፍጻም ብቐንዱ እምነትን ድሌታትን ሰባት ዝምዝምዙ ምዃኖም ህዝቢ ክጥንቀቐሎምን ደስ ዘይብሎም ምንቅስቓሳት መታለልቲ ብዝዕዘበሉ እዋን ድማ ንፖሊስ ብምሕባር ኣብ ትሕቲ ቁጽጽር ከም ዝኣትዉ ክገብርን ተላብዮም። ዝኸበርኩም ሰማዕቲ ድምፂ ፖሊስ ኤርትራ፣ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ኣህጉራዊ ዜና ይስዕብ። ፖሊስ ብራዚል ኣብ ዘይሕጋዊ ትካላት መፍረ ሽጋራ ብመልክዕ ጊላነት ክሰርሑ ንዝጸንሑ ሰባት ናጻ የውጽእ። ፖሊስ ብራዚል ኣብ ደቡባዊ ኣውራጃ ሪዮ ግራንዲ ዱ ሱል ትርከብ ከተማ ትሪኒፎ ተደኪኑ ዘይሕጋዊ ሽጋራ ዘፍሪ ትካል ብመልክዕ ጊላነት ክሰርሑ ከም ዝጸንሑ ንዝገለጾም 17 ዜጋታት ፓራጓይን ሓደ ብራዚላውን ናጻ ከም ዘውጽአ ሓቢሩ። ፖሊስ ሃገር በቲ መወዳእታ መዓልታት ወርሒ ጥቅምቲ ዘካየዶ ስርሒት ኣብ ዓበይቲ ከተማታት ፓራና፣ ሳኦ ፓውሎን ሪዮ ግራንዲ ዶ ሱልን ብስውር ኣብ ዘይሕጋዊ መፍረ ሽጋራ ንዝነጥፍ መርበባዊ ጉጅለ ገበን ብምዕናው ምስቲ ገበን ቀጥታዊ ርክብ ዝነበሮም 40 ጥርጡራት ክቐይድ ከሎ ካልኦት 56 ድማ ተታሒዞም ናብ ሕጊ ንኽቐርቡ ትእዛዝ ኣመሓላሊፉ ምህላው ይግለጽ። መራኸቢ ብዙሃን ብራዚል ብመሰረት ዝሃቦ ሓበሬታ እዞም ሕጋውነት ኣብ ዘይብሉ ትካል ተገዲዶም ክሰርሑ ዝጸንሑ ግዳያት ንኣስታት 8 ኣዋርሕ ጸሓይ ከይረኣዩ ኣብ ትሕተ ባይታዊ ህንጻ ክሽቅሉ ዝጸንሑ ኮይኖም ኣብ ውሽጢ ክልተ መዓልታት ሓደ ግዜ ጥራይ ይምገቡ ምንባሮም ተፈሊጡ። እተን መራኸቢ ብዙሃን ብተወሳኺ ግዳያት ዝሰርሕሉ ዝነበሩ ትካል ወርሓዊ ከባቢ 10 ሚልዮን ባኮታት ሽጋራ ዘፍርን ናብ ኡራጓይን ብራዚልን ዕዳጋታቱ ብምስፍሕፋሕ ድማ 8.9 ሚልዮን ዶላር ኣታዊ ዝነበሮም ምንባሩ ገሊጾም ኣለዉ። ኣብ ብራዚል ዘይሕጋዊ ሽጋራ ምፍራይ ዝነጥፋ ጉጅለ ገበነኛታት ዓመታዊ 1.9 ቢልዮን ዶላር መኽሰብ ከም ዝግሕጣ ዘመልከቱ ጸብጻባት በዘን ጉጅለታት ዝፈሪ ሽጋራ ኣብ ዕዳጋታት ሃገራት ደቡብ ኣሜሪካ ብሓፈሻ ኣብቲ ሃገር ድማ ብፍላይ ንዘሎ ንግዲ ሽጋራ ብልዕሊ ዕጽፊ ዓብሊልዎ ከም ዘሎ ኣፍሊጦም። ናይጄርያ ንጓል 10 ዓመት ትሕቲ ዕድመ ዝዓመጸ ሰብኣይ ይቕየድ። ኣብ ናይጄርያ ርእሰ ከተማ ዞባ ኦንዶ ብዝኾነት ኣኩረ 10 ዓመት ንዝዕድሚኣ ተምሃሪት ቤት ትምህርቲ መባእታ ዝዓመጸ ወዲ 40 ዓመት ጥርጡር ከም ዝተቐየደ ፖሊስ ዞባ ገሊጹ። እዚ ሶጂ ባክረ ዝተባህለ ጥርጡር ኣደ ግዳይ ናብ ስርሓ መዓስ ከም ትኸይድ ኣጽኒዑ ድሕሪ ምጽናሕ ኣብ ተመሳሳሊ ግዜ ኣጸሚኑ ናብቲ ገዛ ብምእታው ነቲ እኩይ ተግባር ክፍጽሞ ከም ዝኸኣለ መርማሪ ፖሊስ እታ ከተማ ሓቢሩ። ንሱ ወሲኹ ብዝሃቦ መግለጺ ጥርጡር ነዚ ተግባር ክፍጽም ከሎ ግዳይ ድሕሪ ምእዋያ ብቕልጡፍ ረድኤት ጎረባብቲ ክሱስ ኣብ ቦታ ፍጻመ ገበን ክተሓዝ ከም ዝኸኣለ ኣነጺሩ። ኣደ ግዳይ የንካ ንማዕከን ዜናት ሃገር ኣብ ዝሃበቶ ሓበሬታ ሰይቲ ተኸሳሲ ምስኣ ስለ ትሰርሕ ምውጻእን ምእታውን ብቐሊሉ ከጽንዕ ከም ዝኸኣለ ብምሕባር ሳላ ሓገዝ ጎረባብታ ግን ጓላ ቅልጡፍ ሕክምናዊ ረድኤት ክትረክብ ከም ዝኸኣለት ገሊጻ። ኣዛዚ ፖሊስ እታ ከተማ ብወገኑ ጥርጡር በዚ ፈጺምዎ ዘሎ ገበን ኣብ ትሕቲ ቀይዲ ከም ዘሎን ጉዳዩ ብዝሓጸረ ግዜ ናብ ዝምልከቶ ቤት ጽሕፈት ኣኽባር ሕጊ ክለኣኽ ምዃኑን ገሊጹ። ብስርሒት ጸልማት ሃንቶር 150 ሰባት ተቐይዶም። ሰብ መዚ ሕቡራት መንግስታት ኣሜሪካ ምስ ውድብ ፖሊስ ኤውሮጳ ማለት ዩሮፖል ተሓጋጊዞም ብዘካየድዎ ስርሒት ጸልማት ሃንቶር ዝተሰመየ ወፍሪ ኣብ ኢንተርነት ብሕቡእ መርበብ ምኽፋት ዕጸ ፋርስ፣ ኣጽዋርን ካልኦት ዘይሕጋውያን ኣቑሑን ክሸጡን ከከፋፍሉን ጸኒሖም ንዝበልዎም 150 ሰባት ኣብ ትሕቲ ቀይዲ ምእታዎም ገሊጾም። ካብዞም ብፖሊስ ተታሒዞም ዘለዉ ጥርጡራት እቶም 65 ካብ ኣሜሪካ፣ 47 ካብ ጀርመን፣ 24 ካብ ብሪጣንያ ክኾኑ እንከለዉ፣ እቶም ዝተረፉ ካልኦት ድማ ካብ ቡልጋርያ፣ ፈረንሳ፣ ኔዘርላንድስ፣ ኢጣልያን ስዊዘርላንድን እዮም። ምክትል ጠቕላሊ ኣኽባር ሕጊ ሕቡራት መንግስታት ኣሜሪካ ሊዛ ሞናኮ ከም ዝሓበረቶ፣ በቲ ወፍሪ ኣብ ኣሜሪካ ጥራይ ብኸም ፈንታኒል ዝኣመሰሉ ኣዝዮም ሓደገኛታት ድራግስ ዝተመስርሑ 200,000 ኣደንዘዝቲ ከኒናታት ኣብ ኢድ ፖሊስ ኣትዮም ኣለዉ። ፖሊስ ኢጣልያ ብወገኖም ብዘካየድዎ ተመሳሳሊ ስርሒት ብዓሚቕ ባሕርን በርሉስኮኒን ዝፍለጡ ዘይሕጋዊ ሸመታ ብረትን ዕጸ ፋርስን ክካየደሎም ዝጸንሑ ምስጢራውያን ዕዳጋታት ክዓጽዉ እንከለዉ፣ ፖሊስ ፈረንሳ እውን ተማዓዳዊ ዓለም ንዝጽዋዕ ጸሊም መርበብ ዕዳጋ ክበታትኹ ምኽኣሎም ተፈሊጡ ኣሎ። ፖሊስ ናይዘን ዝተጠቕሳ ሃገራት ብሓፈሻ በዚ 10 ኣዋርሕ ዝወሰደ ዝተዋሃደ ወፍሪ ዛጊት 31 ሚልዮን ዶላር፣ 45 ጠበናጁ፣ ከምኡውን ኣምፈታማይን፣ ኮኬይን፣ ኦፒዮድስን ዝተባህሉ ዓይነታት ዕጸ ፋርስ ዝርከብዎም 234 ኪሎ ግራም ዝምዘን ኣደንዛዚ ድራግ ኣብ ትሕቲ ቁጽጽር ኣእትዮም ኣለዉ። ዝኸበርኩም ሰማዕትና፣ ንሎሚ ዝተዳለዉ ዜናታት ፖሊስ ኣብዚ ዛዚምና ኣለና። ዝተረፉ መደባትና ክትከታተሉ እናዓደምኩ ብወገነይ ሰላም። እዚ ድምጺ ፖሊስ ኤርትራ እዩ። ክቡራትን ክቡራን ሰማዕትና፣ ቀጺሉ ዝቐርብ ኣብ መደብ ምክልኻል ገበን ንምዕባሊኦም ዝዕንቅጹ ከይኮኑ ኣብ ትሕቲ ዝብል ኣርእስቲ ኤርምያስ ኣስፍሃ ዘዳለዎ ጽሑፍ ሙሴ ኪዳነ ከቕርቦ እዩ። ንከታተል። ህጻናት ብሉጻት ኮይኖም ንኸይዓብዩን ኣብ ጌጋታት ንኽወድቁን ዝገብሩ ብዙሓት ረቋሒታት እኳ እንተለዉ፣ እቲ ቀንዲ ጉድለት ግን ግቡእ ምክትታልን ኣልያን ወለዲ ዘይምህላው እዩ። ወለዲ ንደቆም ምስ ዕድሚኦም ዘይሳነ ፊልምታት ክርእዩን ሕማቕ ዕላላት ክሰምዑን ከለዉ ዓገብ ዘይብሉ እንተ ደኣ ኮይኖም፣ ኣብ መጻኢ ጉዕዞ እቶም ቆልዑ ኣሉታዊ ጽልዋ እዩ ዝህልዎ። ህጻናት ኣእምሮኦም ከም ጻዕዳ ወረቐት ዝምሰል፣ ንዝርእይዎን ዝሰምዕዎን ከም ዘለዎ ቀዲሖም ናይ ምትግባር ህንጡይነት ኣለዎም። ስለ ዝኾነ፣ በቲ ኣብ ዝተፈላለዩ መራኸቢ ብዙሃን ማለት ቴሌቪዥናትን ማሕበራዊ መራኸቢታትን ዝርእይዎ ብሕማቕ ተጸልዮም፣ ሓሻሽነትን ካልኦት ሕማቕ ኣመላትን ከማዕብሉ ይኽእሉ። ዝደለይዎ ገንዘብ ምስ ሰኣኑ ኸኣ፣ ኣብ ስርቂ፣ ከትርን ካልኦት ገበናትን ይዋፈሩ። ገለ ገለ ህጻናት ማዕረ ወለዶም ኣብ ቅድሚ ቴሌቪዥን፣ ኢንተርነትን ንነዊሕ ሰዓታት ምስ ዕድሚኦም ዘይከይድ ፊልምታት ክዕዘቡ ክትርኢ ከለኻ ዘተሓሳስብ እዩ። ህጻናት ነዞም ፍርያት ዘመናዊ ቴክኖሎጂ ዝኾኑ ናውቲ ብግቡእ ኣገባብ እንተ ደኣ ተጠቒሞምሎም፣ ኣብ ምዕባሌኦም ብዙሕ ረብሓታት እዮም ዝረኽብሉ። ገለ ካብኡ ክዘናግዑ፣ ዝተፈላለዩ ቋንቋታት ክመሃሩ፣ ምስ ሓደስቲ ሓሳባትን ምህዞታትን ክላለዩ ኣፍደገ ይኸፍቱሎም። ብሓፈሻ፣ ኣብ ኣካላዊ፣ ስነ-ኣእምሮኣውን ማሕበራውን ምዕባሌኦም ኣገዳሲ ተራ ኣለዎ። ብኣንጻሩ፣ ማዕረቲ ኣብ ምዝንጋዕን ምምሃርን ዝጻወቶ እወታዊ ተራ፣ ብኣገባብ እንተዘይተጠቒሞምሉ፣ ኣብ ኣካላዊ፣ ስነ-ኣእምሮኣውን ማሕበራውን ምዕባለ ህጻናት ኣዕናዊ ሳዕቤናት ክህልዎ ይኽእል። ንኣብነት፣ ብቐጻሊ ኣብ ቴሌቪዥን ተጸሚዶም ዝውዕሉ እንተ ደኣ ኮይኖም፣ ግዜኦም ኣብ ካልኦት ኣገዳሲ ንጥፈታት፣ ማለት መጽሓፍቲ ከንብቡ፣ ምስ መዛንኦም ክዘናግዑ፣ ምስ ስድራ ቤቶም ከዕልሉን ምስ ቤተሰቦም ክላለዩን ስለ ዘይክእሉ፣ ካብ ኣገዳሲ ማሕበራዊ ንጥፈታት ክንጽሎም ዘለዎ ተራ ልዑል እዩ። ብዘይ ቁጽጽር ወለዲ፣ ህጻናት ንነዊሕ ሰዓታት ቴሌቪዥን ኣብ ምክትታልን ፊልምታት ኣብ ምዕዛብን ዝቑረኑ እንተ ደኣ ኮይኖም፣ ኣብ ትምህርቲ ዘለዎም ተገዳስነት ብልዑል መጠን ከም ዝጎድል እዩ መጽናዕታዊ ጽሑፋት ዝሕብር። ብፍላይ ናይ ዓመጽን ቅትለትን ፊልምታት ዝዕዘቡ ህጻናት፣ ዓመጽትን ቁጡዓትን ንኽኾኑ ኣሉታዊ ጽልዋታት ከሕድረሎም ከሎ፣ ንገሊኦም ድማ ጃጀውትን ርእሰ ምትእምማንን ዘይብሎምን ንኽኾኑ ይድርኾም። እቲ ዝርእይዎ ምስሊ ወይ ትርኢት ዘሰንብድ ምስ ዝኸውን፣ ለይቲ ባህሪሮም ድቃስ ክስእኑን ዘይንቡር ባህርን ከማዕብሉ ይኽእሉ። ብዘይካዚ፣ ሃናጺ ኣብ ዘይኮነ ፊልምታት ንዝሰምዕዎ ዘይእርኑብ ቃላት ክደጋግሙ ዝውዕሉ እውን ውሑዳት ኣይኮኑን። ዝዕዘብዎ ፊልምታት ኣብ ውግእን ወረ ውግእን ዘተኮረ ምስ ዝኸውን እውን፣ ሳዕቤናቱ ኣዝዩ ሓደገኛን ንምቁጽጻሩ ኣጸጋምን እዩ። ህጻናት ብተምሳል ሸጓጉጥን ጠበናጁን ብዝተሰንዑ ኣርቲፊሻል ንብረታት ክጻወቱ ልዑል ድሌት ዘለዎም ብምዃኑ፣ ኣብ መንጎ ሓቀኛን ኣርቲፊሻልን ናውቲ ውግእን ዘሎ ፍልልይ ክፈልጥዎ ስለ ዘይክእሉ፣ ዝጻወቱ ዘለዉ መሲልዎም ብዘይፍላጥ ነብሶም ወይ ካልእ ሰብ ክጎድኡ ይኽእሉ። መብዛሕትኦም ፊልምታት መኽሰብ ንምርካብ ዝፈርዩ ብምዃኖም፣ እቶም ንመስተን ሽጋራን ከምኡ'ውን ጾታዊ ስምዒታት ዘንጸባርቑ ትርኢታት ኣብ ህጻናት ዘመሓላልፎ መልእኽቲ ኣዝዩ ኣዕናዊ እዩ። ስለዚ፣ ወለዲ ደቆም ክርእይዎም ዝግብኦምን ዘይግብኦምን ፊልምታት ኣቐዲሞም ክፈልጥዎምን ባዕሎም ከማእዝንዎምን ይግባእ። ካልእ፣ ብዙሓት ህጻናት ኣብ ዝተፈላለዩ ቦታታት ቪድዮ ጌም ክጻወቱ ንርኢ ኢና። እዚ ኣብ ምዝንጋዕን ምብልሓትን ህጻናት ኣገዳሲ እዩ። ተመራመርቲ ዝሓሸ ብልሒ ንኽህልዎም ዝድርኽ ምዃኑ ዝሕብሩ እኳ እንተኾኑ፣ ጭካነን ዓመጽን ዝትሕዝትኡ ናይ ቪድዮ ጸወታታት ግና ካብ ረብሕኡ ጉድኣቱ ስለ ዝምዘን፣ ህጻናት ዝዕዘብዎም ፊልምታት ወለዲ ብግቡእ ክፈልጥዎ ይግባእ። ብተመሳሳሊ፣ ንኢንተርነት እውን ብግቡእ እንተተጠቒሞምሉ፣ ክመሃሩሉን ክዘናግዕሉን ዝኽእሉ እኳ እንተኾኑ፣ ብዙሕ ዝንቡዕ ሓበሬታታትን ኣጸያፊ ስእልታትን ዝእንገደሉ መኣዲ ብምዃኑ፣ ኣዕናዊ ሳዕቤናት ከየኸትለሎም ምክትታሎም ግቡእ እዩ። ስለዚ፣ ብዝግባእ ተጠቀምቲ እዚ ዘመናዊ ቴክኖሎጂ ክኾኑ ምእንቲ፣ ከም ወለዲ መጠን እቲ ካባና ዝሕተት ካብ ምፍጻም ክንበኩር ኣይግባእን። ካብ መደብ ምክልኻል ገበን ከይወጻና፣ ቅትለት ፈጺሙ ምስ ዝተፈርደ ገበነኛ፣ ከምኡ እውን ምስ ሓላፊ መርመራ ገበን ናይ ዝተኻየደ ቃለ መሕተት ኤርምያስ ኣስፍሃ ኣዳልይዎ ኣሎ። ንዝሰፍሐ ትሕዝትኡ ናብቲ መደብ ከብለኩም። ሰላም ዝኸበርኩም ሰማዕቲ ድምፂ ፖሊስ። ኣብ መንጎኦም ንዘጋጥም ዘይምርድዳእ ኣብ ክንዲ ብልዝብን ብሕጋዊ መገድን ምፍታሕ፣ ከም ካራ፣ ብረትን ካልኦት መሳርሒታትን ተጠቒሞም ብጭካነ ህይወት ሰባት ዘሕልፉ ዜጋታት ውሑዳት ኣይኮኑን። ኣብ መደበራት ፖሊስ ብቕትለት ዝኽሰሱ ሰባት ንድርኺት ገበናዊ ተግባራቶም ዝተፈላለዩ ምኽንያታት ብምቕራብ እዮም ክገልጽዎ ዝህቅኑ። ገለ ካብቶም ጠንቅታት ብቑማር ተሰሓሒብና፣ ገንዘበይ ምምላስ ኣብዩኒ፣ ጸሪፉኒ፣ ክዕገሶ ኣይከኣልኩን፣ ሕነይ ክፈዲ ደልየ ወዘተ ዝብሉ እዮም። 22 ዝዕድሚኡ ወሊድ ማንታይ ዑስማን ተቐማጢ ገዛ ባንዳ ኸረን ኮይኑ፣ ብ3 መጋቢት 2020 ንወልደማርያም ተኽለማርያም ደሳለ ዝተባህለ ወዲ 36 ዓመት ብኻራ ወጊኡ ትንፋሱ ኣሕሊፍዎ። ጉዳዩ ብቤት ፍርዲ ንኡስ ዞባ ኸረን ክረአ ድሕሪ ምጽናሕ ከኣ ናይ 16 ዓመታት ማእሰርቲ ከም ዝተወሰነሉ ዝገልጽ ዜና ኣብ ድምፂ ፖሊስ ምቁልሑ ዝዝከር እዩ። ንሎሚ ነዚ ዝተጠቕሰ ጉዳይ ዝድህስስ ምስ ሓላፊ መርመራ ቀዳማይ መደበር ፖሊስ ከረንን ፈጻሚ ገበንን ዘካየድኮ ቃለ መሕትት ከቕርበልኩም እየ። ብምክትታል ምሳና ክትሓብሩ ብኣኽብሮት እናዓደምኩ ናብቲ መደብ። ፈለማ ንጠንቂ ናይቲ ዝተፈጸመ ቅትለት ኣመልኪቱ ሓላፊ መርመራ ገበን ቀዳማይ መደበር ፖሊስ ሙሳ ኑር ሓፈሻዊ መብርሂ ክህበና እዩ። እዚ ወሊድ መንታይ ዑስማን ዝተባህለ ዕድሚኡ ወዲ 22 እዩ። ኣድራሽኡ ኣብ ከረን ገዛ ባንዳ እዩ። ዝፈጸሞ ፍጻሜ ብዕለት 3 ወርሒ 3 2020 ኣብ ከረን ከባቢ ምምሕዳር 5 ገዛ ባንዳ ንወልደ ማርያም ደሳለ ተኽለ ማርያም ዝተባህለ ወዲ 36 ዓመት ብሞት ከብጽሕ ዝኽእል መሳርሒ ካራ ብምህራም ህይወቱ ዘስኣነ እዩ። እዚ ክሱስ እዚ ቅድሚ ሕጂ ተመሳሳሊ ዘይምሕር መሳርሒ ተጠቒሙ ካራ ሰብ ሃሪሙ ብፈተነ ቅትለት ተኸሲሱ ፍርዲ ዝረኸበ እዩ። ክመሃር ካብዚ ፍርዲ እዚ ዝነበሮ ግን ካራ ተጠቒሙ ዳግማይ ግዜ እዩ ዝኽሰስ ዘሎ ማለት እዩ። ድሕሪ እቲ ፍጻሜ ካብ ሕጊ ተሰዊሩ ዝኾነ ካብ ምትሕብባር ህዝቢ ኣብ ትሕቲ ቀይዲ ኣትዩ ጉዳዩ ብመርትዖ ተጻርዩ ናይ ፍርዲ ረኺቡ ኣሎ ማለት እዩ። መዋትን ቀታልን ብቑማር ተሳሒቦም ከም ዝነበሩን ኣብ መንጎኦም ብዝተፈጥረ ዘይምርዳእ ድማ ወሊድ በታ ሒዝዋ ዝጸንሐ ካራ ወጊኡ ከም ዝቐተሎ፣ ገበነኛ ቅድሚ ሕጂ እውን ብኻራ ሰብ ሃሪሙ ብፈተነ ቅትለት ተኸሲሱ ግቡእ ፍርዱ ዝረኸበ ምዃኑን ተጠቒሱ ኣሎ። መንእሰያት ካብ ከምዚኦም ተመሳሰልቲ ፍጻመታት ብኸመይ ክቑጠቡ ይኽእሉ? ብሓፈሻ ኣብ ዘጣዕሶምን ብኸቢድ ዘቕጽዖምን ገበን ንኸይዋፈሩ ብዛዕባ ክገብርዎ ዘለዎም ኣመልኪቱ ሓላፊ መርመራ ገበን ክገልጸልና እዩ። እቲ ፍጻሜ ክሱስን መዋትን ቁማር ካርታ ዝጻወቱ ነይሮም። ብሳዕቤን ናይቲ ቁማር ከኣ ምስሕሓብ ዝተፈጥረ ነይሩ ማለት እዩ። ንምንታይ ከምዚ ትብለኒ ኢሉ እዩ ካራ ገይሩ ሃሪሙ ህይወቱ ዘስኣኖ። ኣብዚኣ ጉዳይ ኣተኪርካ እንታይ ትብለና? ካራ ሒዝካ ምንቅስቓስ ንዘይተደልየ ሳዕቤን ከም ዘስዕብ፣ ስለዚ ካልኦት መንእሰያት ካብ ከምዚ ተግባራት እንታይ ክቑጠቡ ኣለዎም? ብመጀመርያ እቲ ሳዕቤን ናይ ቁማር ካርታ ምጽዋት፣ ኣብዚ ቁማር ከም ሳዕቤን ወልፊ ናይ ስራሕ ሰባት ዘይምዃን ጥራሕ ዘይኮነ፣ ከም ሳዕቤኑ ኸኣ ውጽኢቱ ባእሲ እዩ። ኣብዚ ጉዳይ ከም ንርእዮ ድማ ክሱስ ቁማር በሊዑ፣ እቲ መዋቲ እውን ብዛዕባ እቲ ምብላዕ ወይ ጸወታ ናይቲ ቁማር ዝተለዓለ ምስሕሓብ እዩ እቲ ሳዕቤን ዝመጸ። ስለዚ ካብ ቁማርን ሳዕቤናት እሱ ዘምጽኦን ምጥንቃቕ የድሊ። ካራ ከም ተርእዮ ዓጢጥካ ምኻድ ብገለ ጉጉያት መንእሰያት ይረአ እዩ። እዚ ድማ ህይወት ዝወስድ ምዃኑ ፈሊጥናስ ንርእስና ክንጥንቀቕ ኣለና። ካልእ እውን ከምኡ ዝዓጥቁ ሰባት እንተርኢና እውን ክንምዕድ፣ ክንመክር፣ ካብኡ ሓሊፍና እውን ንፖሊስ ክንሕብር እዩ ዘለና። እቲ ስድራ ቤት ብዓቢኡ ምክልኻሉስ ምስ ዝምልከቶ ፖሊስ ተሓባቢሩ ክንሀ ዘለዎ እዩ። መብዛሕትኦም ቅትለት ፈጺሞም ኣብ ሕጊ ዝቐርቡ ክሱሳት፣ ሕማቕ መዓልቲ ውዒለ፣ ሕርቃነይ ክቆጻጸር ኣይከኣልኩን፣ ወዘተ ብምባል ከም ዝጠዓሱ እዮም ዝገልጹ። እንተኾነ፣ ህይወት ዝኣክል ኣጥፊእካ ሕማቕ መዓልቲ ውዒለ ምባል ቅቡል ኣይኮነን። እንታይ ደኣ፣ ነታ ዘይትትካእ ህይወት ንምጥፋእ ክንዲ ምህንዳድ፣ ኣቐዲምካ ንዘጋጠመካ ሽግር ብምርዳእን ብሕጋዊ መገድን ፍታሕ ከተናድየሉ እዩ ዝግባእ። 16 ዓመታት ዝተፈርደ ገበነኛ ወሊድ ማንታይከ ብዛዕባ ገበናዊ ተግባራቱ እንታይ ይብል? ካብ ቃላቱ ንስማዓዮ። ወሊድ መንታይ ይበሃል። ሕጂ ፈለማ እንታይ ይመስለካ? እዚ ሰብ ጎረቤተይ እዩ። ወላ ሓንቲ እንታሽሙ የብለይን ንሱ። ኣጋጣሚ ካብ ሱቕ እንዳተመለሱ ኣብተን እንታሽሙ ጸኒሕኒ። ኣብ መንገዲ ምስ ሓደ ቆልዓ እንዳዓለልኩሲ እንታይ ደኣ ኢሉ ደፋፊእኒ። ኣብ መንጎና እቲ ሳይክል ገይሩ። ይህ እንታይ ደኣ ኹንካ ብመንጎ ሰብ ትሓልፍ ኢለ። ጀዳ ተስኻ ቆልዓ እንዲኻ እንታይ ክትገብረኒ ንዓይ ኢሉ። የበለ ኢለ ለሚነዮ ሕጂ ብዙሕ። ለሚነዮ፣ ለሚነዮ፣ እቲ ቆልዓ ሒዝዎ ካልእ ሻዕ መጺኡ ይሃርመኒ ቅድም። ሕጂ እቲ ቆልዓ የበለ ኢሉ። እንታይ ኹንካ ትባእሱ? የበለ ዓቢ እንዲኻ ገለ ኢልዎ እቲ ቆልዓ። ያኽ የበለ ኢለ ሰላም ጌርካ እቶ። በቃ እዚ ሰብ እንታይ ሽሙ ደፋፊእኒ ሓዲገዮ ከይደ ሕጂ። ኣርኪብኒ ሕጂ ድሕረይ። ብድሕረይ ክሳደይ ምስ ሓነቐኒ ክዳነይ። ሕጂ ኣጋጣሚ ነብሰይ ከማን ትሃርሞ እንታይ ሽሙ ኣይሓሰብኩን። ኣጋጣሚ ተሃሪሙ እቲ ካራ ካብ ሹቕ ገዚአ መጽእ ነይረ ሻዕ። ከም ካራ ዝኣመሰለ በሊሕ ነገራት ሒዞም ዝንቀሳቐሱ ሰባት ምስሕሓባት ከጋጥሞም ከሎ፣ ኣብ ልዕሊ ሰባት ጉድኣት ዘውርዱ ከም ዘለዉ ሰነዳት መደበራት ፖሊስ ዝሕብሮ እዩ። ወሊድ እውን ሓደ ብኣብነት ዝጥቀስ እዩ። ንምንታይ እዩ ካራ ሒዙ ዝንቀሳቐስ ነይሩ? ዓስቢ ተግባሩ ዝተዋህቦ ፍርዲኸ ከመይ ይቕበሎ? ንምንታይ ካራ ሒዝካ? ሸዓ እየ ገዚአዮ፣ ካብ ሹቕ መፂአ እየ። ኣደይን ኣቦይን ኣነ እየ ዘለኹ ምስኦም። ንገዛይ ሓሲበ ኣጋጣሚ ጥምቀት ነይሩ። ንዖም እየ እንታሽሙ ገይረ ገዚአዮ። ቁማር ከ ነይሩ ድዩ? መባእሲ ነይሩኩም ድዩ? ቅድሚ ሕጂ ሰኺሩ መፂኡ ነይሩ፣ መባእሲ የብልናን። ሰኺሩ ኣብኡ ረቢሹ ሓንቲ ሻዕ ኣብቲ ገዛ። ኣነ ኣይተዛረብክዎን፣ ሕጂ ነይበል እንታይ ኮንካ ኢለ ኣብዚ ገዛ እቲኣ ሰበይቲ ሕጂ ሓሪቓ ውፁለይ ኢላ ንኹላትና ኣውፂኣትና። በቃ ሓዲግናዮ ከይድና ኣብኡ እውይ ኢሉ እቲ ሰብ። ሰኺሩ ነይሩ ሻዕ። ሓዲገዮ ከይደ ኣይተዛረብክዎን። በቃ ሳየት እየ እንታሽሙ ካልእ የብልናን እንዳ እንታይ። ስለዚ ሕጂ ብቕትለት ተኸሲስካ ኣብዚ ፍርድኻ ተቐቢልካ ኣለኻ። 16 ዓመት ተፈሪድካ። ንኻልኦት እንታይ፣ ንመንእሰያት እንታይ መልእኽቲ ተሕልፍ ካብ ከምዚ ተግባር ንኸይፍጽሙ? ብጣዕሚ እንታሽሙ እንተመጺእዎምሲ ሓዲጎሞ ትኸዱ ተተባኢሶም። ከምዚኣ ናተይሲ ኣጋጣሚ እያ ሕጂ። ኣይሓሰብክዎን ኣነ ነብሰይሲ ጸገም ኣለኒ ናይ ነብሰይ። ብዙሕ ጸገም ስለ ዘለኒሲ ተሃርሞ ኣይኮንኩን ነብሰይ ኣነ እንታሽሙ ትፍወስ ንመድሃኒተይ እንታሽሙ እገብር ነይረ። በቃ እንታይ ትገብር እንታሽሙ ብዙሕ ምስ ተፋፍኣኒ በስ ነብሰይ ተድሕን እየ ሃሪመዮ። ሓንቲ ሻዕ እያ ከማን። ሻዕ እያ ከማን ተኺለ ከይደ መፂአ ኣብቲ መደበር። ሓንቲ ሻዕ በቲ ጎቦ ላዕሊ ከይደ። 9 ለይቲ። ሰዓት 8 እንዲ ኣጋጣሚ ታሽሙ ኾነት ድሕሪ ስግጣን ታሽሙ እንዳተመለስኩ እየ ረኺብኒ። ሰዓት ፋዱስ ምስ ኾነሲ ወሪደ በስ እንታይ ትገብር? ውዒለየ ኢለ ትኺለ ኸይደ ኣብቲ መደበር። እንታይ ኾንካ ኢለኒ ኣብቲ ኣፍ ደገ መፅአዮ። ሰንበት ኢሎም መዓልቲ ሕጂ ሓደጋ ኣጋጢሙኒ ኢለ። ሕጂ እሞ 16 ዓመት ተፈሪድካ ኣለኻ እሞ እዚ ፍርዲ እዚ ከመይ ትርእዮ? ወላ ተቐቢለየ፣ ተውዒለየ እንታይ ትገብር በቃ እንታይ ሽሙ ገይረዮ ተቐቢለየ። ኣብ መወዳእታ ነዛ ዘይትካእ ህይወትና ብሰሪ ሸለልትነትና ድዩ ኮነ ኢልና ናይ ሞት ሓደጋ ከይነስዕብ ንዘጋጥመና ባእስን ግርጭትን ብምርዳእን ተጻዋርነትን ክንፈትሖ ክንሕልን ይግባእ። ውሉፍ ጸወታ ቁማር ምዃን መወዳእትኡ ባእሲ፣ ኣብ ገበን ምውፋርን ካልኦት ሳዕቤናትን ዘኸትል ምዃኑ ተገንዚብና ካብ ምጽዋቱ ክንቁጠብ ይግባእ። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ቀንዩ እናበልና፣ ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ሙሴ ኪዳነ፣ ኣቤል ኣብርሃም፣ ብወገን ምውሃድን ቴክኒክን ተስፊት ገብረ ሚካኤል ምስ ዓወት ጠዓመ ኢና። ሰላም። ንኽብሪ ናይ ፖሊስ ህላዌና።